ጀርባን ትርከቡ ዘለኹም ዝኸበርኩምን ዝኸበርክንን፣ ቀንዲ ቀንዲ ነጥብታት ዜና ክንፍልም ዜና ዘቕርበልኩም ምሕረተኣብ ፍቓደ እየ። ክሳብ መወዳእቱ ምሳና ክትጸንሑ ሰናይ ክብረትና ይብጻሕኩም። ሰላም፣ ዕዙዝ ሰላምታና ይብጻሕኩም። ኣብ ዝተፈላለዩ ኩርናዓት ኮይንኩም ካብ ማእከል መዘናግዒ መደባትና ዝፍኖ ትሕዝቶታት ኣብ ምክትታል እትርከቡ ዝኸበርኩምን ዝኸበርክን ሰማዕትና ከመይ ቀኒኹም? ዜና ነንብበሉ ሰዓት ኣኺሉ መስመር ተረኪብና ኣለና። ክሳብ መወዳእታ ትሕዝቶና ምሳና ክትጸንሑ ብኽብሪ ዕድም። ከምቲ ንቡር ብቀንዲ ቀንዲ ነጥብታት ዜና ክንጅምር። ዜና ሃጠው ቀጠው። ወፈያ ዘበርከተ ዝብኢ ዳግማይ ጣዕሳ ሓቲቱ። መካነ እንስሳታት ደማሙ ኣኼባ ኣካይዶም። ኣብ መንጎ ደቂ 80 ዓመት ውድድር ብልዒ ተኻይዱ። ብጓል 20 ዓመት ዝተጸርፋ ሰበይቲ ግህሰት ክብላ ካሕሳ ሓቲተን። ብምኽንያት ኣውደ ዓመት ዝጠፍኣ ጣል ደሃየን ተረኺቡ። ኣብ ቀንዲ ቀንዲ ነጥብታት ዜና ጸኒሕኩም ዝርዝራት ትቕጽል። ዜና ዘቕርበልኩም ባህታ ዋጋየ። ሰናይ ጻንሒት። ብምኽንያት ሕጽረት መግቢ ን10 ጽጉማት ወኻሩ ናይ ስጋ ደገፍ ዝገበረ ዝብኢ ዳግማይ ወፈይኡ ክምለሶ ሓሳብ ከም ዘቕረበ ተወከልቲ ወኻሩ ወይዘሮ ማዕተበ ገሊጸን። ኣምጸን ወይ ትፈን ዝብል ሕቶ ዝብኢ ኣብ እዝኒ ወኻሩ ዝውጭጭን ዘሽከርክርን ድምጺ ክሳብ ሕልሚ ለይቲ ሰንባዲ ከም ዝኾነ ክዛረባ ከለዋ፣ ገለ ኣባላት ካብ ነዚ ድምጺ ምስማዕ ብኻ ጸማም ገይርኒ ከም ዝበላ እዩ ዝግለጽ። ኣብ ሕማቕ ኩነታት ዘሎ ዝብኢ ዋላ እኳ ብድሌታቱ ወፊዎ ከም ዝነበረ ዝፍለጥ እንተኾነ፣ ሓንሳብ ምስ ጸገብኩ ዝጠሚ ይመስለንን፣ ሎሚ ግን ኩሉ ገገዝኡ ኣትዩ ዝንቀሳቐስ እንስሳ የለን፣ ግዳይ ምንብሃቑን ጥሜትን ክኸውን ኣይኮንኩን፣ እዚ ንህይወተይ ኣሸጋሪ ስለ ዝኾነ፣ ኣብ ዝሓጸረ ግዜ ምስ ሓረጡ ክምለስ ኣለዎ ክብል ምስ ሓያል መጠንቀቕታ ብዕምቆት ከም ዝሓበረ ናይ ቀረባ ተዓዘብቲ ገሊጾም። እንተዘይመሊስዎ ዘይኮነስ፣ ንዓይኒ ንኸብዱ ንዓጋብ እንተዘይኮይኑ እውን ህላወ ወኻሩ ኣብ ምልክት ሕቶ ብምእታው፣ ክሳብ ፈተነ ቅትለት ዝግመት ስጉምቲ ክወስድ ምዃኑ ዝገመቱ ሰብ ሞያ፣ ኣብ ልዕሊ ህይወት ወኻሩ ዓቢ ጽልዋ ከም ዝወርድ እዮም ዝገልጹ። በዚ ዝተጸገማ ወኻሩ፣ ናብ ኣብ ከባቢአን ዝርከብ ዝተፈላለየ ኩርናዓት ቤት ምኽሪ ፍታሕ ንምርካብ ምኽሪ ክልገሰለን እኳ እንተኸዳ፣ ብኣንጻሩ ግን ካብ ዝተጸበየኦ ወጻኢ ኮይኑ እዩ ጸኒሕወን። በቲ ዝተዋህበን ግብረ መልሲ ዕጉባት ስለ ዘይኮና፣ እዚ ንምርዳእ ስለ ዘይዕድም፣ ነንሕድሕደን ናይ ምክሓድ ባህርን ግጭትን ፈጢርለን ከም ዘሎ ዝተወስደ መጽናዕቲ ሓቢሩ። ዓቢ ናይ ህይወት ፈተነ ክብላ ዘይርጉእ መንፈስ ወኒነን ኣብ ናይ ምንባር ቅልውላው ዝርከባ ወኻሩ ኣብ ዕለታዊ ዘካይዶ ኣኼባ ናብ ዘይምስምማዕ ዝጎዝዝ ኮይኑ፣ ካብ ብምልእና ምጥፋእ ሓንቲ ብዕጫ ንሃቦ ዝብል ሓሳብ ከም ፍታሕ ዝወሰዶ ክኸውን ከሎ፣ በዚ ሰጋ ኣባላት ኣርባዕተ ካብ ስፍረን ከም ተጋላባጠ እዩ ዝፍለጥ። ከምዚ ኢሉ እንተቐጺሉ ዝምድናን ዝብእን ውኻርያን እናጸበ ከም ዝኸይድ ተመራመርቲ እንስሳታት ዝግምቱ። ኣብ እንስሳ ዘቤት ደማሙ መነባብሮ እናኸበደ ይኸይድ ከም ዘሎ ተወከልቲ እንስሳ ዘቤት ሓቢሮም። ራህዋ ተስፋይ ዘዳለወቶ ጸብጻብ ዕግበት በሪሁ ከቕርቦ እዩ። ካብ ከብዲ ኣዲኣ ተወሊዳ ክሳብ ትጉብዝ ደገ ሪኣ ዘይትፈልጥ ጓል ብሃንደበት ዝረኣየቶ ስፍሓት መሬት ከሰንብዳ እንከሎ፣ ኣብ ሓንቲ ጸባብ ገዛ ብምንባራ ዝተሰምዓ ረዚን ሓዘን ብምግላጽ፣ ኣብ ዒላ እትነብርን ቁሩብ ህላወ ውቅያኖስ ኣይትፈልጥን ብምባል፣ ንዓሌት ደማሙ ብተፈጥሮ ዘይግበአን ከይከውን ድሕሪ ምሕታትን ምጽንናዕን፣ ሓቅነቱ ምስ በርሃላ፣ ምስ መነባብሮኣ ብምንጽጻር፣ ምስ ገበታ ንብዓታ መሰላ ብምድማጽ፣ ካብኣ ዘይትጽበዮ ዋሕዚ ሓሳብ ንሰማዕቲ ተሓሳሲቡ ቀንዩ። እዞም ኣንጻር ኣንጭዋ ዝተዓጠቑ ደማሙ 24 ሰዓታት ኣብ ገዛ ብገመድ ኣብ ክሳዶም ብምእሳር፣ ንፋስን ጸሓይን ዘይረኽብሉ ናብራ ግዳይ ሞትን ጭንቀትን ይኾኑ ከም ዘለዉ መሊሱ እቲ ሓበሬታ ነጺሩ። ናብ ዘለውዎ ቦታ ኣናጹ እንተዘይተንቀሳቒሰን፣ ኣብ ቁጠባዊ ቅልውላው ክሳብ ዓጸቦን ሞትን ከም ዘሎ እዩ ዝፍለጥ። በዚ ኣሰቃቒ ኩነታት እዚ ብዝተኣሰርዎ ገመድ ተጠምጢሞም ልዕሊ 10 ህይወቶም ክስእኑ ከለዉ፣ ሓደ ካብኣቶም ኖኦድ ዝተባህለ ድሙ፣ ንኣንጭዋ ኢልካ ዝተዳለወ ስሚ ኮነ ኢሉ ሰትዩ ነብሰ ቅትለት ከም ዝፈጸመ ተዓዘብቲ ዝገልጹ። ደቂ ሰባት ንውሕስነት ንብረቶም ክብሉ ኣብ ልዕሊ ደማሙ ዝገብርዎ ዘለዉ ኣሉታዊ ተጽዕኖ ክውገድ እንተዘይክኢሉ፣ ዓሌት ድሙ ብቁጽሪ እንዳወሓደ ከም ዝኸይድ ዘጠራጥር ሓቂ ኣይኮነን ኢሎም። ነዚ ዝተዓዘቡ ኣቶ ፍረዝጊ ተኽሉ ኣንጻር ጭቆና ደማሙ ብምጥባቕ ካብ እሱር ተፈቲሖም መሰሎም ብምምላእ ባዕሎም ማእሪሮም ዝምገብሉ ዕድል ብምፍጣር ውሑስን ጽፉፍን ህይወትን ክመርሑ ናብ ዝምልከቶ ኣካል ጻውዒት ኣቕሪቡ። ኣቦ ወንበር ደማሙ ኣቶ ራእሲ ዳኘው ኣብ ሰዓት 1 ናይ ለይቲ ኣብ ዘካየደ ኣኼባ፣ መነባብሮና ከምዚ ኢሉ ዝቕጽል እንተኾይኑ፣ ንመፍትሒኡ ብምቅላስ ናብ እንስሳ ዘገዳም ጥርናፈ ብምሕታት ሓደ ጽቡቕ ዝኾነ ዝምድናን ምትእስሳርን ብምፍጣር፣ ናብኡ ዝጽንበርሉ ሜላታት ብምጥቃም ክንብድሆ ኢና ክብል ንኣባላቱ ሓቢሩ። ከምዚ ኢሉ እንተቐጺሉ፣ ደማሙ ካብ እንስሳ ዘቤት ዝንጸልሉ መንገዲ ከም ዘሎ ብምግማት፣ ኣንጻር ደቂ ሰባት ከም ዝምክቱ ተመራመርቲ መጻኢ ናይቲ ከባቢ ገምጋም ኣካይዶም። ኣብ መንጎ ደቂ 80 ዓመት ሓያልን ፈታንን ውድድር ብልዒ ተኻይዱ። እዚ ሓያል ውድድር ኣብ ዝተወሰነ ደቓይቕ ቆርጢምካ ብምሕያኽ ክሳብ ተደቒቑ ዝወሓጥ ኣድካምን ሃላኽን መግቢ፣ ዓበይቲ ማዕረ ክንደይ ዝተዋህቦ መግቢ ከም ዘጥቅዑ ዘገምት ኣድላይ ቅድድም ምንባሩ ይዝከር። እቲ ብተፈጥሮ ሓይሊ ዘለዎ መግቢ ንውድቀታትና ዘቃልዕ ምዃኑ እኳ ዝጥርጠር እንተኾነ፣ ተወዳደርቲ ብሰናይ ፍቓዶም ዝኣተውዎ መድረኽ ዝፍለጥ ኮይኑ፣ ንዘጋጥም መሰናኽል ጉድኣት ሕቶ ናብ ኣወዳደርቲ ከም ዘይወርድ እዩ ዝግለጽ። በዚ ኩሉ ኩነታት ዝተገረሙ ተዓዘብቲ ኣብ ኣስናን ዓቢ ስግኣት ከም ዝነበሮም ድሕሪ ምዝንታው፣ ኣብ ኣኹርምቲ ዓበይቲ ጸረ ተሪር ነገር ዘለዎም ተጻዋርነት ንምግምጋም ዝቐለለ መልክዑ ዝሓዘ ውድድር ከም ዝነበረ ገሊጾም። ድሕሪ ሚዛኑ ዝሓለወ ምትልኽላኽን ምጭቕጫቕን ኒሕ ዝተሓወሶ ውድድር ካብ ግምት ተዓዘብቲ ዘይወጸ ጠርጠራ ናይ ሰለስተ ሰባት ኣስናን ካብ ስፍሮም ክእለዩ ከለዉ፣ እቶም ዝተረፉ ኣስናን ብዘይምንባሮም ካብቲ ሓደጋ ናጻ ከም ዝኾኑ ኣካየድቲ ስራሕ ሓቢሮም። እዚ ነስናን ዝመዝን ኣብ መንጎ ደቂ 80 ዓመት ተወዳደርቲ ሻቕሎትን ዕንወትን ፈጢሩ ዝቐነየ መግቢ ገዓት ከም ዝነበረ እዩ ዝፍለጥ። ድሕሪ ዘገራሚ ውድድር ንዕዉታት ናይ ስነ ስርዓት ስልማት ተዓዲሉ። እቲ ስልማት ንደቂ 80ታት ኣድላይን ኣገዳስን ምባል ብዝበለጸ መልክዑ ልዕሊ እቲ ውድድር ዘንጸባርቕ ፍረ ጻማ ክብሉ እቶም ተሰለምቲ ምስጋኖም ኣቕሪቦም። እቲ ሳልሳይ ብርኪ ዓንዲ ሕቖ ዓበይቲ እቲ ስልማት ምርኩስ ከም ዝነበሮም ዘረድኡ። ጓል 20 ዓመት ን86 ዓባይ ሰበይቲ ብዘጋጠመን ሕድሕድ ግጭት ብዝጸረፈን ጸርፊ ግህሰት ክብላ ካሕሳ ሓቲተን። ንምሉእ ትሕዝትኡ በርሁ ተስፋይ። ኣደይ ጻድቀ ክዛረባ ከለዋ ብጓለይ ክድፈር ንባዕሉ ርእሱ ዝኸኣለ ክሲ ክኸውን እንከሎ፣ ተወሳኺ በቲ ጸርፊ ዝተሰምዐን መሪር ሓዘን ኣዝዩ ፈታንን ኣርቂቕካ እንተሓሲብካሉ እውን ርእስኻ ከየደርመርመ ኣይተርፍን ክብላ ምስ ሓያል መጎተን ክሰን ክነግስ ጥርዓን ኣቕሪበን። ካብዘን ዓባይ ሰበይቲ ዝወጸ ጥዑም ቃል ብዘይ ኣፍልጦ ዝተዋህበ ግብረ መልሲ ከየሰንበደን ኣይተርፍን። እዚ ቂምታ ከትሕዘን ዝኸኣለ ጸርፊ ሸራፍ ዝብል ኮይኑ፣ ምስ ንእስነት ከተተኣሳስሮ ከለኻ ከየስተማስለ ስለ ዘይሓልፍ ከም ገበን ተቖጺሩ ስለ ዝቐነየ ሽማግለ እቲ ዓዲ ሓቢሮም። እዚ ኣሰካፊ ዝኾነ ጸርፊ ሓቅነቱ ተጎሊሑ ስለ ዝረአ ምስክር ዘየድልዮ መርትዖ ክብሉ ተዓዘብቲ ናይቲ ነገር ብዝወሰድዎ ርድኢት ነደይ ጻድቀ ብምጽንናዕ ኣወንታዊ ሓሳብ ኣቕሪቦም። ወይዘሮ ሎቱ ብዝኣመነትሉ ገበን ክትርታዕ እንከላ፣ እቲ ጠንቂ መጽረፊኣ ምኽንያት ድማ ነቲ ዕድሜ ክትናሕ ዝብል ዘረባ ኣደይ ጻድቄ ከም ዕድሜ ክትሕጸር ዝብል መረዳእታ ሒዛ ብዘይ ኣፍልጦ ክትዳፈርን ግብረ መልሲ ክትህብን ከም ዝተገደደት ገሊጻ። ሓፈሻዊ ገበን ኣብ ቅድሚ ሽማግለ ክግምገም እንከሎ ናይ ወይዘሮ ሎቱ ዝኸበደ ኮይኑ ከም ዝተረኸበ ተዓዘብቲ ናይቲ ዓዲ ሓቢሮም። ወይዘሮ ሎቱ ከይፈለጥካን ከየስተውዓልካን እትገብሮ ነገር ንብጻይካን ንነብስኻን ከም ዘየድሊ ናብ ተዓዘብቲ ሓሳብ ኣቕሪባ። ኣብ መወዳእታ ሽማግለ ብዝወሰኑለን ክሰማማዓ ምዃነን ድሕሪ ምርድዳእ ወይዘሮ ሎቱ ክትክሕስ ከም ዘለዋ ሓቢሮም። እቲ ካሕሳ ድማ ክሳብ ኣብ ግርጻና ኣስናን ተብቁል ንግሆ ንግሆ ብናይ 20 ሊትሮ ጀሪካን ማይ ከተምጽኣላ ብምፍርራም ተረዳዲአን። ክሳብ ኣብ ግርጻና ስኒ ተብቁል ክትሓስቦ ከለኻ ንዕድሚኣ ምሉእ ከይኮነ ኣይተርፍን። ነዚ ኩነታት ዝተዓዘበ ንኻባና ዝዓብዩ ከነኽብርን ክንሕግዝን ደኣ እምበር ማዕረ ማዕሪኦም ምምላስ ከም ዘየድሊ ብምሕባር ንመጻኢ ወለዶ ንኣሽቱ ክመሃሩሉን ክእረሙሉ ዘለዎ እዩ ክብል ለበዋኦም ኣመሓላሊፎም። ብምኽንያት ኣውደ ዓመት ኣርሒቐን ጠፊአን ዝነበራ ኣጣል ደሃየን ከም ተረኸበ ናብ ዝምልከቶ ኣካል ሓበሬታ ሂቦም። እዘን ንኣውደ ዓመት ኢልካ ዝተገዝኣ ነብሰን ዝጠርጠራ ኣጣል ካብ ስፍረን በሪረን ንዋናታት ኣብ ሻቕሎት ከም ዝቐነያ ዘራእቲ ዓዲ ይሕብሩ። እቲ ቀንዲ ጠንቂ ክኸብረን ዝኸኣለ ድማ ካብ ዕዳጋ ተኾብኪበን እናመጻ ኣቤት ስብሒ ብላዕ ኢልካ ኣውደ ዓመት ሕርድ ኣቢልካ ምስ ስድራኻ ተውዕለካ እዩ ክበሃሉ እታ ሓንቲ ጤል ናይ ቋንቋ ትግርኛ ምስማዕን ምርዳእን ዓቕሚ ስለ ዝነበራ ንመሓዛ ኣስተርጒማ ብምንጋር ዝወጻሉ ሜላታት እናተላዘባ ድሕሪ ምጉዓዝ ኣብ ደንበ ምስ ኣተዋ መዳጎን ፈንጢሰን ቀጥታ ኣህዲመን ካብ ዓይኒ ዋናታት ከም ዝተሰወራ ተዓዘብቲ ጉዳይ ሓቢሮም። እቲ ዝጠፍኣሉ ቦታ ውሕስነቱ ዝሓለወ ብኣጋ ዘይግምገምን ንህይወት ዝሓሸ መጽንሒ ቦታ እዩ ነይሩ። ኣራዊት በሊዕወን ከይከውን እናበሉ ክሳዶም ክጽብጽቡ ዝቐነዩ ሰብ ኣጣል ኣብ ሓያል ድልያ ሻቕሎት ዝተሓወሶ ከም ዝቐነዩ ጓሰት እቲ ከባቢ ተዛሪቦም። ኣውደ ዓመት ህይወተን ክሓልፍ ዝተሓስበ ኣጣል ምቕናይ ጽቡቕ እዩ ምባል ዘይተምሃረ ኣየድሕን ዘይተወቕረ ኣይጥሕን ዝብል ምስላ ብምዝካር ንዝነበረን ኣፍልጦ ክብ ኣቢለን ንመጻኢ ካብኡ ንላዕሊ ክብርትዓን ክፈልጣን ከስተውዕላን ከም ዘለዎም ብምስማዕ ብፍላይ እታ ቋንቋ እትፈልጥ ህይወት ብምድሓና ዝተሰምዓ ሓበን ወሰን ከም ዘይነበሮ ኣብ ነብሳ ዝነበረ ጽባቐ መስኪሩ። እዚ ካብ ጸላእቲ ንምክልኻል ዓቕሚ ዘለዎ ኣሻኹ ገረብ ምስ ሰናይ ቆጽሉ ዝበለጸ መግቢ ጤል ዘለዎ ሰብን ዝብእን ክጉምቶ ዘይክእል ንዕዕ ኢልካ ተፈጥረ መሲልወን ቀንዩ። ብስለት ኩሉ ክእለተንን ሞየአንን ሰብ ክድይቦ ዘይክእል ገረብ ጋባ ዳይበን ንጸላኢ ኣታሊለን ነቲ መዓልቲ ብምሕላፈን ንሰማዕቲ ኣገራሚ ኮይኑ ቀንዩ። ዋናታት እዘን ኣጣል ድሕሪ ብዙሕ ሃለኽለኽን ጻዕርን ናብቲ ገረብ ከዕርፉ ብምምጻእ ብሃንደበት ክርእይወን ከለዉ ከም ዝሰንበዱን ዝተገረሙን ዋናታት እተን ኣጣል ኣቶ ኪዳነ ሓቢሮም። እዘን ኣጣል ዋላ ሓደ ከይዓጀበን ካብ ዘለውኦ እምብለይ ኣይንወርድን ኢለን ምስ ኣቕበጻ፣ እቲ ዝነበራሉ ገረብ ምድያብ ስለ ዘጸግም እቲ ቀዳማይ ፍታሕ ዝወሰድዎ ኣብ እግሪ እታ ገረብ ቀሪቦም ንዝበደልወን ይቕረታ ምሕታት እዩ ነይሩ። ከም ዘይጎድእወን ቃል ኣትዮም ብውሓስ ምስ ለመንወን ወይ ኣጣል ናይ ምስማዕ ዓቕሚ ስለ ዝጸንሐን ኩሉ ተረዲአን እኳ ክወርዳ እንተደለያ ምሉእ ብምሉእ ስለ ዘይተኣማመና እቲ ነገር ብዘይ ምስምማዕ ኣኽቲሙ። ኣብ እንስሳ ከምዚ ዓይነት ተመኩሮን ኣፍልጦን እንድሕር ሃልዩ ኣብ ደቂ ሰባት ከ ክብሉ ብኣግርሞት ተዛሪቦም። ዜና ኣብ ዝፍጸም ምስ ተረፉ መደባት ክንሓድገኩም። ሰላም። ብሩኽ መዓልቲ። ኣብ ዝሓለፈ ሰሙን ናይ ደቂ ኣንስትዮ ደቂ ልዕሊ 80 ዓመት፣ 84 ዓመት ውድድር ስፖርት ተኻይዱ። ዋንኡ ብዝወሃረመሉ ዝስዕስዕ ከልቢ ኣቓልቦ ሰብ ስሒቡ። ኣብ ቀንዲ ቀንዲ ነጥብታት ዜና ጸኒሕኩም ዝርዝራት ትቕጽል። ኣብዚ ውድድር እዚ ደቂ 84 ዓመት ዝተኻየደ ሓያል ውድድር ንቀዳመይቲ ዝወጸት ኣዝዩ ብሉጽ ዝኾነ ስልማት ከም ተዋህበ ናይቲ ከባቢ ዝርከብ ኣቶ ይሕደጎ ሰሎሙን መግለጺ ሂቡ። እዚ ስልማት እዚ ድማ ንቀዳመይቲ ዝወጸት ምርኩስ ክኸውን ከሎ፣ ንኻልኣይቲ ዝወጸት ድማ ጀዲድ፣ ንሳልሰይቲ ዝወጸት ድማ ጫማ ከም ዝነበረ እዮም ናይቲ ከባቢ ተዓዘብቲ መብርሂ ሂቦም። ዋኑ ብዝሃረመሉ ዝስዕስዕ ከልቢ ኣቓልቦ ሰብ ከም ዝሰሓበ ናይ ቀረባ ተዓዘብቲ መግለጺ ሂቦም። እዚ ከልቢ እዚ ኣዝዩ ሓያል ስነ ጥበባዊ ክኸውን ምዃኑ ንመጻኢ እውን በቶም ኣብ ቀረባ ዝነበሩ ተዓዘብቲ እዮም ንጹር ሓበሬታ ሂቦም። እቲ ከልቢ ክስዕስዕ ከሎ ክራር እውን ከም ዝሃርም እዩ በቲ ዋና ከልቢ ኣቶ ሓጎስ ኣብርሃለ ንጹር ሓበሬታ በጺሕና። ዜና ኣብዚ ይፍጸም። ምስ ተረፉ መደባት ክንሓድገኩም። ሰላም።